ኣርእስተ ዜና። ዑደት ፈረንሳይ ቀዳማይ ሚኒስትር ኣብይ ኣሕመድ ኣብ መንጎ ክልቲኤን ሃገራት ዘሎ ርክብ ንምጥንኻር ዝዓለመ ከም ዝኾነ ተገሊጹ። ኩሎም ኢትዮጵያውያን ጉዳይ በሪ ባሕሪ ናይ ሓባር ኣጀንዳኦም ክገብርዎ ከም ዝግባእ ተገሊጹ። ኣብ ሕብረት ኣፍሪቃ ዝግበሩ ኩለመዳያዊ ምትሕብባር ንሰላም ልዑል እጃም ከም ዝገበሩ ፕሬዚደንት ቭላድሚር ፑቲን ገሊጾም። ዕለተ ሰንበት 17 ግንቦት 2017 ዓመተ ምህረት ቀትሪ ሰዓት 9 ናባኹም ዝተዳለወ መኣዲ ዜና ኢቲቪ ትግርኛ ሒዝናልኩም ቀሪብና ኣለና። ከመይ ትውዕሉ ክቡራት ተመልከትቲ? ምስ ዜናታት ጌታቸው ኣሎ ምሳኹም ክጸንሕ እየ። ሰናይ ምክትታል ንክኾነልኩም ትምኒትና እዩ። ፈለማ ሓጸርቲ ዜናታት። ቀዳማይ ሚኒስትር ኣብይ ኣሕመድ ኣብ ፓሪስ ዝርከብ ካቴድራል ኖተርዳም ዑደት ኣሳሊጦም። እቲ ዑደት ቅርሲ ኣብ ምሕላው ባህላውን ዓለም ለኻውን ዋጋ ዘመላኸተን ንኢትዮጵያ ትርጉም ዘለዎ ትምህርቲ ዝሃበን ምዃኑ ኣብ ቤት ጽሕፈት ቀዳማይ ሚኒስትር ዝተረኸበ ሓበሬታ ገሊጹ። ከም ኣቆጻጽራ ኤውሮጳ ድሕሪ 2019 ዝበጽሐ ሓደጋ ሓዊ ዝተገበሩ ስራሕቲ ሓለዋ ፈረንሳይ ታሪካዊ ምልከታታታ ሓልያ ንመጻኢ ወለዶ ንምጽናሕ ዘለዋ ጽኑዕ ቅዋም ዘርኢ እዩ ተባሂሉ። ካብ ውቕር ኣብያተ ክርስቲያናት ላሊበላ ክሳብ ጎንደር ፋሲለደስ፣ ኣባ ጅፋር ጅማ ቤተ መንግስትን ብዙሓት ቅርስታት ተወዳዳሪ ዘይርከብሎም ሃፍቲ ታሪክን ባህልን ከም ዘለዋ ኢትዮጵያ፣ ኣብ ሃገርና ዘለዋ ቅርስን ሕድሳትን ቅድሚት ትህበሎም ብዙሓት ጸጋታት ኣለዋ ተባሂሉ። ቱሪዝም ንምስፍሕፋሕ ቀዳማይ ሚኒስትር ኣብይ ኣሕመድ ቀንዲ ጠመተ ዝተዋህቦ ኣጀንዳ ሪፎርም ኢኮኖሚ ካብ ሓሙሽተ ዓንድታት ሓደ ኮይኑ ይስርሐሉ ከም ዘሎ ሓበሬታ እቲ ቤት ጽሕፈት ኣመላኺቱ። ዓለም ለኸ ጽቡቕ ተመክሮ ብምምሃር ኢትዮጵያ ብባህሊ ሃፍቲ ቅርሳ ኣብ ምሕላውን ቀጻልነት ዘለዎ ስራሕ ጻዕሪ ኣጠናኺራ ክትቕጽል እያ ክብሉ ገሊጾም። ኢትዮጵያን ብራዚልን ኣብ ዓውዲ ሕርሻ ብሓባር ንምስራሕ ክልቲኣዊ ስምምዕነት ከም ዝተፈራረማ ኣምባሳደር ኢትዮጵያ ኣብ ብራዚል ልኡል ሰገድ ታደሰ ገሊጾም። ኢትዮጵያ ተመክሮኣ ዘካፈለትሉ ካልኣይ ጉባኤ ውሕስና ምግቢ፣ ጥሜት ምክልኻልን ልምዓት ገጠርን ብራዚል ኣፍሪቃ ብራዚል ተሳሊጡ። እቲ ጉባኤ ብዝምልከት እቶም ኣምባሳደር ኣብ ዝገበርዎ መብርሂ፣ ኢትዮጵያን ብራዚልን ኣብ ዓውዲ ሕርሻ ብሓባር ንምስራሕን ዘለወን ርክብ ንምጥንኻርን ክልቲኣዊ ስምምዕነት ከም ዝተፈራረማ ኣፍሊጦም። እቲ ስምምዕነት ኣብ ዓውዲ ሕርሻ ዝስርሑ ስራሕቲ ልዑል ሓገዝ ከም ዝህልዎም ዝገለጹ እቶም ኣምባሳደር፣ ብራዚል ኣብ ዝሰርሐቶም ዕዉታት ስራሕቲ ኣብ ዓውዲ ሕርሻ ብብርኪ ዓለም ልዕለ ሓያል ክትኸውን ከም ዝኸኣለት ኣዘኻኺሮም። መርሃ ግብሪ ሓምለዋይ ኣሰር ኢትዮጵያ ምስ ጎረባብቲ ሃገራት ዘሎ ሓበራዊ ልምዓትን ምትእስሳርን ከም ዘጠናኸረ ሚኒስቴር ጉዳያት ወጻኢ ኣፍሊጡ። እቲ መርሃ ግብሪ ኣብ ዓውዲ ዲፕሎማሲ ኣብ ዓለም ለኸ መድረኽ ኣፍልጦን ተቐባልነትን ከም ዝረኸበ ኣብቲ ሚኒስቴር ዳይሬክተር ጀነራል ፐብሊክ ዲፕሎማሲ ኣምባሳደር ሽብሩ ማሞ ኣብሪሆም። ፖሊሲ ጉዳያት ወጻኢ ኢትዮጵያ ንጎረባብቲ ሃገራት ቀዳምነት ዝህብ ብምዃኑ ሓበራዊ ተረባሕነትን ዞባዊ ምትእስሳርን ብዝበለጸ ንምጥንኻር ኣብ መሰረተ ልምዓት፣ ንግዲ፣ ሓለዋ ሃፍቲ ተፈጥሮን ብምትሕብባር እናተሰርሐ ይርከብ ኢሎም። ኣብ መርሃ ግብሪ ሓምለዋይ ኣሰር ኢትዮጵያ ምስ ጎረባብቲ ሃገራት ሓቢርካ ናይ ምልማዕ፣ ምምዕባል፣ ሃፍቲ ተፈጥሮ ብዘላቕነት ብምሕላው ብፍትሓውነት ናይ ምጥቃም ዓቕማ ዘጠናኸረትሉን ከም ተመክሮ ዝተወሰደን ከም ዝኾነ ሓቢሮም። ኣብ ዝተፈላለያ ሃገራት ዝርከባ ሚስዮናት ኢትዮጵያ እቲ መርሃ ግብሪ ንምስፍሕፋሕን ንምፍላጥን ብትኹረት እናሰርሓ ይርከባ ምባሎም ጸብጻብ ግልጋሎት ዜና ኢትዮጵያ ኣመላኺቱ። ኣፍሪቃ ብኹሉ መዳይ ዓርሳ ንኽትኽእል ዝሓዘቶም ሽቶታት ንክዕወቱ ኣህጉራዊ ምትሕብባር ብዝበለጸ ተጠናኺሩ ክቕጽል ከም ዝግባእ ሚኒስትር ዴኤታ ጉዳያት ወጻኢ ኣምባሳደር ሃደራ ኣበራ ገሊጾም። ነበር ትካል ሓድነት ኣፍሪቃ ናይ ሕዚ ሕብረት ኣፍሪቃ ዝተመስረተሉ መበል 62 ዓመት ዝዝከረሉ በዓል መዓልቲ ኣፍሪቃ ታሪኽና ምቕናይ ጽባሕና ምስትኽኻል ብዝብል መሪሕ ሓሳብ ብዝተፈላለዩ ምድላዋት እናተኸበረ ይርከብ። ኣብቲ ምኽባር ስነ ስርዓት ላዕለዎት ሓለፍቲ ስራሕ እቲ ሕብረት፣ ተወከልቲ ኣባል ሃገራት እቲ ሕብረት፣ ማሕበረሰብ ዲፕሎማሲ፣ ትካል ሲቪል ማሕበረሰብ፣ መናእሰይን ደቂ ኣንስትዮን እናተሳተፉ ይርከቡ። እቶም ሚኒስትር ዴኤታ ኣብቲ እዋን ከም ዝበልዎ፣ ቀዳሞት ኣፍሪቃውያን ኣቦታት ሓበራዊ ራእይ ብምሕንጋጥ ሓድነት ኣፍሪቃ ጋህዲ ንክኸውን እቲ ትካል ብምምስራት ልዑል ምዕራፍ ታሪኽ ከፊቶም። ራእይ መስረቲ ትካል ሓድነት ኣፍሪቃ ንምዕዋት ብትግሃት ምስራሕ ከም ዝግባእ ድማ ገሊጾም። ሰላማዊትን ዝተሓባበረትን ኣፍሪቃ ጋህዲ ንምግባር ድማ ብሓባር ምስራሕ ከም ዝግባእ ምዒዶም። ኣቦ መንበር ሕብረት ኣፍሪቃ መሓመድ ዓሊ የሱፍ ብወገኖም፣ በብዓውዱ ምዕባለ ኣፍሪቃ ዘግህዱ ለውጥታት እናመጹ ከም ዝኾኑ ተዛሪቦም። ኣብ ክልላት ጋምቤላን ደቡብ ምዕራብ ኢትዮጵያን ሰላም ብምጽናዕ ዝተረኸቡ ውጽኢታት ንኻልኦት ኣብነት ዝኸውን እዩ ክብሉ ሚኒስትር ሰላም ኣይተ መሓመድ እድሪስ ገሊጾም። ሓበራዊ ፎረም ምትሕብባር ሰላምን ልምዓትን ክልቲኤን ክልላት ኣብ ከተማ ሚዛን ኣማን ይሳለጥ ኣሎ። እቶም ሚኒስትር ሰላም ኣብቲ እዋን ክልቲኤን ክልላት ዘላቒ ሰላም ንምምጻእ እናወገንኦም ዝርከባ ክውንነታት ኣጠናኺረን ክቕጽላ ይግባእ ኢሎም። ኣብ ክልቲኤን ጎረባብቲ ከባብታት ዝተረኸበ ኣንጻራዊ ሰላም ንምጉልባት ማሕበራውን ኢኮኖሚያውን ምንቅስቓሳት እናበርከተ ዘሎ ኣስተዋጽኦ ዘላቒ ንምግባር ዝተጠናኸረ ክትትል ክግበር ከም ዝግባእ ገሊጾም። ህዝብታት ክልቲኤን ክልላት ኣብ ተመሳሳሊ መልክዓ ምድራዊ ኣቀማምጣ፣ ተመጣጣኒ ቁጠባዊ ምዕባለ ዘለዋ፣ ከምኡ እውን ናይ ሓባር ማሕበራውን ባህላውን ጸጋታት ዘለወን፣ ናይ ሓባር ራእይን መባጽሕን ዘለወን ህልውነአን ድማ ኣዝዩ ዝተኣሳሰረ እዩ ዝበሉ ርእሰ ምምሕዳር ክልል ደቡብ ምዕራብ ኢትዮጵያ ኢንጂነር ነጋሽ ዋጌሾ እዮም። ኣብ ጎረባብቲ ከባብታት ክልቲኤን ክልላት ዝለዓሉ ስግኣታት ጸጥታ ብሓባር ናይ ምክልኻል፣ ጸገማት ተጋጥሙ ድማ ቀልጢፍካ ናይ ምእራም ስጉምቲ ምውሳድ፣ ናይ ኮንትሮባንድን ካልኦት ተግባር ገበን ዘመላኽቱ ጸገማት ተጋጥሙ ቀልጢፍካ ሓበራዊ ምላሽ ምሃብ ዘኽእሉ ተግባራት ብምፍጻም ክስተታት ገበን ንክንክዩ ምግባር ተኻኢሉ ኢሎም እቶም ርእሰ ምምሕዳር። ርእሰ ምምሕዳር ክልል ጋምቤላ ወይዘሮ ኣለሚቱ ኡሞድ ብወገነን ክልቲኦም ክልላት ዘመናት ዘቑጸረ ሕውነትን ሓበራውነትን ዘጠናኽሩ እዮም ኢለን። እዚ ሓበራውነትን ሓድነትን ዝያዳ ብምትዕርራይ ዓሞቕቲ ሃብትታት ተፈጥሮ ብምሕብሓብ ብምጥቃምን ንዕውትነት ሃገራዊ ጉዕዞ ብልጽግና ርብርብ ክንገብር ኢና ክብላ ተዛሪበን። ኣብ መንጎ ክልቲኦም ክልላት ሰላም ንምጽናዕን ኣብ ከይዲ ዝተውዓሉ ማሕለኻታት ብሓባር ንምፍታሕን ዝተዳለወ ሪፖርት ድሕሪ ምቕራብ ይዝተየሉ ምህላዉ ተገሊጹ ኣሎ። ኣብ ከተማ ኣዲስ ኣበባ ዝርከቡ ሰራሕተኛታት መንግስቲ ወነንቲ መንበሪ ገዛ ንምግባር ዘኽእል ስምምዕነት ውዕሊ ተፈሪሙ። እቲ ስምምዕነት ኣብ መንጎ ቢሮ ልምዓት ኣባይትን ምምሕዳርን ከተማ ኣዲስ ኣበባን ባንኪ ንግዲ ኢትዮጵያን እዩ ተፈሪሙ። ብመሰረት እዚ እቲ ስምምዕነት መምህራን ሓዊሱ ኣብታ ከተማ ዝርከቡ ሰራሕተኛታት መንግስቲ ተረባሕቲ መንበሪ ኣባይቲ ንምግባር ዘኽእል ከም ዝኾነ ተገሊጹ። እቲ ስምምዕነት ብትሑት መጠን ወለድ ብመርሃ ግብሪ 25/75 ልቓሕ ዝውገን እዩ ተባሂሉ። ኣብታ ከተማ ዝርከቡ ልዕሊ 40,000 ሰራሕተኛታት መንግስቲ ተበጻሒ ንምግባር ከም ዝተሃቀነ እውን ተገሊጹ። ኣብ ምክትታል ማኣዲ ዜና ኢቲቪ ትግርኛ ኢኹም ትርከቡ። ክቡራት ተኸታተልቲ፣ መሪጽኩም ስለ ትከታተሉና ነመስግነኩም። ሕዚ እውን ምሳና ጽንሑ። ብዝርዝር ናብ ዝሓረናዮም ዜናታት ክንሰግር ኢና። ዑደት ፈረንሳይ ቀዳማይ ሚኒስትር ኣብይ ኣሕመድ ኣብ መንጎ ክልቲኤን ሃገራት ዘሎ ርክብ ንምጥንኻር ዝዓለመ ከም ዝኾነ ሚኒስትር ጉዳያት ወጻኢ ጌዲዮን ጢሞቴዎስ ገሊጾም። ክልቲኤን ሃገራት ካብ ዘለወን ክልቲኣዊ ርክብ ብተወሳኺ ኣብ ዘፈር ቁጠባ ዘተ ምግባረን ተገሊጹ። ዮሃንስ ፈንታው ንዘዋደዶ ጸብጻብ ሙሉ ብርሃን ግርማይ። ርክብ ኢትዮጵያን ፈረንሳይን ካብ እዋን ናብ እዋን እናዓበየ ምምፅኡ ይግለፅ። ብፍላይ ኣብ ዝሓለፉ ዝተወሰኑ ዓመታት ኣብ መንጎ ክልቲኤን ሃገራት ዘሎ ዲፕሎማስያዊን ኢኮኖሚያዊ ርክብ ናብ ዝለዓለ ብርኪ ምብፅሑ ይግለፅ። ፕሬዚደንት ፈረንሳይ ኢማኑኤል ማክሮን እውን ናብ ኣዲስ ኣበባ ዑደት ኣብ ዘሳለጡሉ እዋን ኣብ ኢንቨስትመንትን ሓለዋ ሓድግን ኣብ ካልኦት ክልቲኣዊ ርክብ ዙርያ ስምምዕ ምግባሮም ዝዝከር እዩ። እዞም ስምምዓት ዝበፅሑሉ ብርኪ ንምግምጋምን ካብ ፈረንሳይ ዕቤት ቴክኖሎጂን ሰብ ሰራሕ ክእለትን ኢትዮጵያ ልምዲ ንምርካብ ዘኽእል ዑደት ቀዳማይ ሚኒስተር ዶክተር ኣብይ ኣሕመድ ገይሮም እዮም። ኣብቲ ዑደት ኣድሂቦም መብርሂ ዝሃቡ ሚኒስተር ጉዳይ ወፃኢ ጌዲዮን ጢሞቴዎስ እውን ኣብ መንጎ ፈረንሳይን ኢትዮጵያ ዘሎ ክልቲኣዊ ርክብን ኣብ ዘፈር ቁጠባ ዘሎ ምትሕብባር ንምጥንኻር ዝዓለመ ዘተ ከም ዝተገበረ ሓቢሮም እዮም። በዚህ ውይይት በኢትዮጵያና በፈረንሳይ መካከል ያለው ኣብዚ ዘተ ኣብ መንጎ ኢትዮጵያን ፈረንሳይን ዘሎ ክልቲኣዊ ርክብ፣ ብፍላይ እውን ኣብ ዘፈር ቁጠባ ዘሎ ምትሕብባር ከጠናኽር ዘኽእል ዘተ ተገይሩ እዩ። ቀፃልነት ዘለዎም መማረፅታት ኢንቨስትመንት ንምስፋሕ ዘኽእሉ ዘተን ካብ ሓፈሻዊ ምትሕብባር ቁጠባ ብዝሓለፈ ዞባዊ ድሕንነት ፀጥታን ኩነታት ፖለቲካ ዝገምገመ ዘተ ምስላጡ እውን ዶክተር ጌዲዮን ኣልዒሎም እዮም። የፈረንሳይ ባለሀብቶችን፣ የፈረንሳይ ድርጅቶችን ኢንቨስትመንት በኢትዮጵያ ከፍ ለማድረግ ኢንቨስትመንት ሰበ ሃፍቲ ፈረንሳይ ኣብ ኢትዮጵያ ንክዓቢ ዝገብር ዘተ እዩ ተሳሊጡ። ብሓፈሻ ምትሕብባር ቁጠባን ምትእስሳር እንታይ ክመስል ከም ዝግባእ ዝሕብር ልውውጥ ሓሳብ ተገይሩ እዩ። ካብዚ ብተወሳኺ ኣብቲ ዞባ ዘሎ ውህደት ፖለቲካ እንታይ ከም ዝመስል ዘተ ዝተገበረሉን ኣብ መንጎ ክልቲኤን ሃገራት ብምትሕብባር ሰላም ዞባ ንምርግጋፅ ከመይ ከም ዝከኣል ዘተ ተገይሩ እዩ። ቀዳማይ ሚኒስትር ዶክተር ኣብይ ኣሕመድ ምስ ጉጅለ ልኡኻት ብምዃን ስቴሽን ኤፍ ኣብ ዝተሰነየ ማእኸል ስታርታፕ ዑደት ኣሳሊጦም እዮም። እቲ ዑደት ትምህርቲ ዝሃበ ዑደት ምንባሩ እውን ዋና ዳይሬክተር ኢንስቲትዩት ኣርቲፊሻል ኢንተለጀንስ ወርቁ ጋቸና ሓቢሮም እዮም። ስቴሽን ኤፍ የሚባለው በቴክኖሎጂ በጣም በርካታ ነገሮችን ከሱ ተምረናል። ብዙሕ ነገራት ተማሂርና ኢና። ብፍላይ እውን ኣብ ሓደ ከባቢ ኣስታት 1000 ዝኾን ስታርታፕ እዩ ዘተኣናግድ። ኣብ ቴክኖሎጂ ኣርቲፊሻል ብዙሕ ስራሕ እናተሰርሐ ከም ዘሎ ንምርኣይ ክኢልና ኢና። ኣብ ፈረንሳይ ዝርከቡ መሃዝቲ ቴክኖሎጂ ሓሳብ ናብ ተግባር ምቕያር ዝኽእሉሉ ንዓለም ዝጠቕሙ ምህዞ ቴክኖሎጂ ዘበርክትሉ ኣሰራርሓ ከም ዝተዘርግሐሎም ብምግላፅ፣ ኣብ ኢትዮጵያ እውን ከምዚ ዓይነት ምቹው ኩነታት ምፍጣር ከም ዝግባእ ዶክተር ወርቁ ሓቢሮም እዮም። ሀሳቡ እንግዲህ መሬት ላይ ወርዶ ለሀገር ለዓለም ችግር የሚፈታበትና እነዚህ ከዛ ስታርታፕ የወጡ እቲ ሓሳብ ናብ መሬት ወሪዱ ንሃገር ኾነ ንዓለም ጸገም ዝፈትሕን ኣብ ዓለም እውን ተወዳዳሪ ንክኾን እናተሰርሐ እዩ ዘሎ። ጎና ጎኒ እዚ እውን ኣብ ዓመት ኣስታት 600 መድረኽ ዘተ ከም ዝሳለጡ ገሊጾምልና እዮም። ልውውጥ ቴክኖሎጂ ከም ዘሎ እውን ርኢና ኢና። ከምዚ ዝኣመሰለ ዑደት ኢትዮጵያ ናብ ዲጂታል ኣሰራርሓ እትገብሮ ስግግር ብምቅልጣፍ ማእኸል ቴክኖሎጂ ኣፍሪካ ንምዃን ዘለዋ ሕልሚ ጋህዲ ዝገብር ምዃኑ እውን ተገሊጹ እዩ። ኩሎም ኢትዮጵያውያን ጉዳይ በሪ ባሕሪ ናይ ሓባር ኣጀንዳኦም ክገብርዎ ከም ዝግባእ ተገሊጹ። ኢትዮጵያ ጉዳይ በሪ ባሕሪ ሓደ ብሔራዊ ረብሓ ጌራ እናሰርሐትሉ ከም ትርከብ ተሓቢሩ። ንጸብጻብ መሓሪ ኣለሙ፣ በሪሁ ብርሃነ። ቀንዲ መስመር ንግዳዊ ምንቅስቓስ ብርክት ዝበላ ሃገራት ዝኾነ ቀይሕ ባሕሪ ዓይኒ ሓያላት ሃገራት ዝዓርፈሉ እዩ። ኢትዮጵያ እውን ካብ ቀይሕ ባሕሪ ተረባሒት እትኾነሉ ዕድል ንኽፍጠር ኩሎም ኢትዮጵያውያን ሓበራዊ ዋኒኖም ክገብርዎ ይግባእ ተባሂሉ። በጂኦግራፊካል ፖዚሽናችንም፣ በህዝብ ብዛታችንም፣ በታሪካችንም ብጂኦግራፊያዊ ኣቀማምጣናን ብበዝሒ ህዝብን ብታሪኽናን በሪ ባሕሪ ክንረክብ ይግባኣና እዩ። ብዙይ ዝኾነ ክፍፍል መላእ ኢትዮጵያውያን ኣብዚ ኣጀንዳ እዙይ ብሓባር ክሰርሑ ኣለዎም። ኢትዮጵያ ኣብ ከባቢ ቀይሕ ባሕሪ ዝፍጠሩ ጸገማት ኣብ ምፍታሕ ምስ መዋስንቲ ሃገራት ብምዃን ወሳኒ ግደ ከም እትፍጽም ኣምባሳደር ዲና ሙፍቲ ይሕብሩ። ከቀይ ባህር አካባቢ ካሉት ሀገሮች ጋር ያለን ታሪካዊ ግንኙነት በጣም ምስ ሃገራት ከባቢ ቀይሕ ባሕሪ ዘለና ታሪኻዊ ርክብ ኣዝዩ ነዊሕ፣ ምምስሳላት ባህልን ቋንቋን ኣሎ። ኣብዚ ከባቢ ዘለዉ ጸገማት ንኢትዮጵያ ዝምልከቱ እዮም። ቁጠባዊ ጸገም፣ ጽዕንቶ ለውጢ ኩነታት ኣየር፣ ጸገም ድሕንነትን ፍልሰትን ዝኣመሰሉ ጸገማት ኣለዉ። ነዞም ጸገማት እዚኦም ንምፍታሕ ኣብ ዝግበር ጻዕሪ ግደ ኢትዮጵያ ኣዝዩ ወሳኒ እዩ። ጉዳይ በሪ ባሕሪ ኣካል ሃገራዊ ረብሓኣ ገይራ እናሰርሐት ትርከብ ኢትዮጵያ፣ ምስ ሃገራት እዚ ዞባ ምትሕብባራ ኣጠናኺራ ተረባሕነታ ንምርግጋጽ እናሰርሐት ከም እትርከብ እውን ተላዒሉ እዩ። የወደብ ጥያቄ የኢትዮጵያ ብሔራዊ ጥቅም ጉዳይ። ሕቶ ወደብ ጉዳይ ብሔራዊ ረብሓ ኢትዮጵያ እዩ። እዚ ጉዳይ ብሰላማዊ መንገዲ ንቕድሚት ንኽስጉም ኢትዮጵያ ናይ ባዕላ ኣስተዋጽኦ ክተበርክት እያ። ብምትሕብባር እውን ክትሰርሕ እያ። ኢትዮጵያ ቀይ ባህር አይመለከታትም፣ አያገባትም የሚሉ፣ ከኢትዮጵያ ጋር ታሪካዊ ግጭት አለን ብለው የሚያስቡ ሀገራትም ስላሉ። ኢትዮጵያ ኣብዚ ከባቢ ዘለዋ ወሰንቲ ቀይሕ ባሕሪ ሃገራት ምሁራትን ዲፕሎማሰኛታትን ኣብ ሓደ ኣኪባ ቀይሕ ባሕሪ ከም ኣጀንዳ ነጺራ ምምኻራ ንባዕሉ ዓብዪ ሃገራዊ ረብሓ ዘለዎ መድረኽ እዩ። ኣብዚ ቅንያት ኢንስቲትዩት ጉዳይ ወጻኢ ዘዳለዎ ሳልሳይ ፎረም ጂኦፖለቲካ ዞባ ቀይሕ ባሕሪ ኣብ ዙርያ ቀይሕ ባሕሪ፣ ወሽመጥ ኤደንን ትኹረት ብምግባር ዘተ ተኻይድሉ እዩ። ኣብ ትሕቲ ማዕቐፍ ሕብረት ኣፍሪቃን ዞባዊ ትካላትን ዝግበሩ ናይ በዓል ብዙሕ ወገን ምትሕብባራት ንሰላምን ምርግጋዕን ልዑል ኣስተዋጽኦ ገይሮም እዮም ክብሉ ፕሬዚዳንት ሩስያ ቭላድሚር ፑቲን ገሊጾም። እቶም ፕሬዚደንት ሕብረት ኣፍሪቃ ዝተመስረተሉ መበል 62 ዓመት ኣተኲሮም ንኣባል ሃገራት እቲ ሕብረት መልእኽቲ እንኳዕ ኣብጽሐኩም ዝሓዘ ደብዳበ ልኢኾም። ኣብ መልእኽቶም ኣፍሪቃውያን ነጻነቶም ድሕሪ ምርግጋጹ ኣብ ዝሓለፉ ሽዱሽተ ዓሰርተታት ዓመታት ንባዕሎም ኣካል ማሕበረሰብ ዓለም ብምግባር ብርክት ዝበሉ ኢኮኖሚያውን ማሕበራውን ዓወታት ከመዝግቡ ምኽኣሎም ገሊጾም። ኣብ ትሕቲ ማዕቐፍ ሕብረት ኣፍሪቃን ዞባዊ ትካላትን ዝግበሩ ምትሕብባራት በዓል ብዙሕ ወገን ንሰላምን ምርግጋእን እታ ኣህጉር ልዑል ኣስተዋጽኦ ከም ዘለዎም ጠቒሶም። ሩስያ ምስ ኣፍሪቃ ዘለዋ ምሕዝነትን ምትሕብባርን ዝያዳ ንኽጠናኸር መንግስቶም ድጋፉ ከም ዝቕጽል ኣረጋጊጾም። ረብሓ ህዝብታት ሩስያን ኣፍሪቃን ኣብ ግምት ዘእተወ ፍትሓውን ዲሞክራስያውን ዝኾነት በዓል ብዙሕ ዋልታ ዓለም ንምህናጽ እቲ ምትሕብባር ክልቲኤን ዝያዳ ተጠናኺሩ ከም ዝቕጽል እምነቶም ገሊጾም። ማእዲ ዜናና ቅድሚ ምዝዛሙ ቀንዲ ቀንዲ ነጥብታትና ክነዘኻኽረኩም። ዑደት ፈረንሳይ ቀዳማይ ሚኒስትር ኣብይ ኣሕመድ ኣብ መንጎ ክልቲኤን ሃገራት ዘሎ ርክብ ንምጥንኻር ዝዓለመ ከም ዝኾነ ተገሊጹ። ኩሎም ኢትዮጵያውያን ጉዳይ በሪ ባሕሪ ናይ ሓባር ኣጀንዳኦም ክገብርዎ ከም ዝግባእ ተገሊጹ። ኣብ ሕብረት ኣፍሪቃ ዝግበሩ ኩለመዳያዊ ምትሕብባር ንሰላም ልዑል እጃም ከም ዝገብሩ ፕሬዚደንት ቭላድሚር ፑቲን ገሊጾም። ክቡራት ተኸታተልቲ ማዕዲ ዜና ዘይ ዕለት እዚ ክትከታተልዎ ዝጸናሕኩም መስል ነይሩ። ስለምክትታልኩም ነመስግን። ጌታቸው ኣለዉ ምስ መላእ ሰብ ሞያ ስቱድዮ ሓቢረኩም ነይረ። ኣብ በብዘለኹሞ ምስ ተረፉ ምድላዋትና ሰናይ ግዘ ንክኾነልኩም ትምኒትና እዩ።